ከዓ በደል ዝበጽሐኩም ንከዓ ክሕሰብ ኳ ተዘይቀረብናስ እታ ውሱን ዝኾነት ሓገዝ እታ ንዓኻትኩም ንዓመት ድያ ንሸሞንተ ወርሒ ድያ ክትቕልበኩም እትኽእል መሬትኩም ሎሚ ዓመት እውን ፆማ ከይተሓድር ክትሕረስ ኣለዋ ብዝብል እዩ እሞ እንኳዓ ተራኸብና እንኳዓ ተረፍኩም ክብል ደሊ ከም ወረዳ ዓድዋ ጣብያ ማርያም ሸዊቶ እቲ ኩናት መሰረት ገይሩ ሰፊሕ ሃስያ ዝተኸየደሉ ከባቢ እዩ ንዝተጎድአ ማሕበረሰብ ሓገዝ ክግበረሉ ን236 ሓረስታይ ኣብ 4 ሄክታር ክሕረስ እዩ እቲ ፕላን ወፅእዎ ማሕበር ሓላል ትብል እምበር ሓላል ናይ ገባራ ሽግር ተረዲኣ ተረዲኦም ከምዚ ገይሮም ንዓና ኣዶ ትግራይ ወዳመይትዋ እዩ ኣዶ ትግራይ ሓረስታይ የብላን ኣዶ ትግራይ ብዕራይ እውን ተወሊዑ እዩ ፀጊምዋ እዩ ዘሎ ኢሎም ናይ ህዝቢ ትግራይ ሽግርን ፀገምን ተገንዚቦም ናብዚ ኣብዚ ወቅቱ እዚ ሓረስቶት ትራክተር ብምስዳዶም ብጣዕሚ ኢና ነመስግን ሓረስታይ ኣለና ፅግምቲ ጓል ኣንስተይቲ ኣለና ብዛዓቕምና ክንወፅሐሉ ኢና ኢሎም ዝሰደዱልና ከምስግን ይፈቱ ብሽም ተውዚ እኒሀን ብሽም ተጠቃሚት ምዃነ እየን ክፈቱ ኣፅቢቕና ሓላፍነትና ክንዋጣ ኢና ካብኡ ንሕና ናይ ኩሉ መርያት እንኳ ዶ ንዳዕር ወይኒ ኩሉ እራር ኩሉ ከተማ ማእኺለ ክመርሕ እየ ክርኢ እየ ክልኣኽ እየ ምንም ሽግር የብሉን ጥራይ ምሩፅ ዘርእን እተን መዳበርያን ደኣ ብሓደራ ርእይወን እምበር ብካሊእ መልክዕ በዚ ኣብዚ ንገብሮ ስራሕቲ ኩለን ስራሕና ገዲፍና ኩሉ ነገር ገዲፍና ክነስራሐን ኢና ምንም ግዲብልኩምንን ቀሺንኩም ከይዱ ኣብ ሎማዓን ጀሚርኩም እዚ እውን ንክንሓርስ ገይሮም ናኒው ብጣዕሚ ኢና ንምስግን እንጀሮኦም ናለምለመ ይኺድ ንስኻትኩም እውን ናብዚ መፂኹም ፀሓይ ምሳናት ውቀ ውዒልኩም ላዕልን ታሕትን ኢልኩም ከምዚ ምግባርኩም ብጣዕሚ ኢና ንምስግን ንዓኹም ሒዝና ኢና ክንነብር ንኽእል ሒዚ እውን ንሕና ካብ ተፀባይነት ከምቲ መጀመርያ እውን ካብ ተፀባይነሽ ንእሽተ እያ ቀሪሃና ነርና ክንወፅእ ወፂና እውን ክበሃል ይከኣል ነይሩ ተማሓይሽና ኢና ነርና ሒዚ ግን ሕጂ እውን ወነ ሒዝና እቲ ትገብሩልና ዘለኹም ስረ ናዕጠቐና ካብ ተፀባይነት ንክንወፅእ ኢና ንፅዕር ዘለና ኣየኹን ዘን ደቀይ ኣቦና ዘየሎ ኮይኑ ኣቦና ሞይቶት ኣይ ከምኡ ይበሃልን ከምኡ ይትበላ ዘን ደቀይ ትምህርቲ ክንቀፅል ኣየ ዝብል እንታ ኮይና ሳድላ ስደተኛታት ተጋሩ ንሳቶም ዶ ናብዚ ውፅሖምና እናበልኩ ኣነ ብባዕሊ ይተይ ማለት እዩ ና ተስፋ እናገበርኩም ማሕበር ሓላል ትብል እምበር ሓላል ናይ ገባራ ሽግር ተረዲኣ ተረዲኦም ከምዚ ገይሮም ንዓና ኣዶ ትግራይ ወዳመይትዋ እዩ ኣዶ ትግራይ ሓረስታይ የብላን ኣዶ ትግራይ ብዕራይ እውን ተወሊዑ እዩ ፀጊምዋ እዩ ዘሎ ኢሎም ናይ ህዝቢ ትግራይ ሽግርን ፀገምን ተገንዚቦም ናብዚ ኣብዚ ወቅቱ እዚ ሓረስቶት ትራክተር ብምስዳዶም ብጣዕሚ ኢና ነመስግን እታ ተረዳኣይነት ተመፅዋታይነት ተፀባያይነት እትብል ካብ ሓረስቶት ትግራይ ኣተሓሳስባ ክትወፅእ እዩ ዘለዋ